ሃሌሉያ። መንፈስ እግዚኣብሔር ከኣ ወረዶ። እስኪ መንፈስ እግዚኣብሔር ወረዶ በሉ። ነኖ ክትብልዎ ተኾንኩም ማለትኩም ኮንኩም በሉ። ሃሌሉያ። እዚ ቃል እዚ ንዲያብሎስ ጥራይ ዘጽምሞ። መንፈስ እግዚኣብሔር ወረዶ እስኪ በሉ። ካብዚ ንላዕሊ ክትብልዋ ትኽእሉ ዲኹም? መንፈስ እግዚኣብሔር እንታይ ገበሮ? መንፈስ እግዚኣብሔር ወረዶ። ኣብ ኢዱ ገለ እኳ ዘይብሉ ክነሱ ንማሕስእ ከም ዝሰላላዕ ሰላልዖ ኢሉ። ኧረ ኣሜን እባኒ። ኣብ ህይወትካ፣ ኣብ ህይወትኪ ክውሕጠካ ንዝመጸ፣ ከጥፍኣካ ንዝመጸ፣ ክጎብጠካ ንዝመጸ ጎባጢኻን በላዒኻን ከም ማሕስእ ክትሰላልዖ እንድሕር ኮንካ፣ ጎይታ ሓደ ነገር ጥራይ ኣባኻ ዝደሊ፣ መንፈስ ክወርደካ ኣሎ። ኧረ ኣሜን። እስኪ መንፈስ ወረዶ። ሃሌሉያ። እግዚኣብሔር ኣምላኽ መንፈስካ ኣብ ልዕለይ ይውረድ በልዎ። ሃሌሉያ። እስኪ መንፈስ እግዚኣብሔር ኣባኻትኩም ይውረድ። ናይ እግዚኣብሔር መንፈስ ኣባኻ ይውረድ። ናይ እግዚኣብሔር መንፈስ ኣባኺ ይውረድ። እግዚኣብሔር ኣምላኽ ዝተመስገነ ይኹን። እዚ ኣብ ብሉይ ኪዳን ኢና ንሪኦ ዘለና። ሌጋሊ መንፈስ ቅዱስ ንዓይ ንዓኻትኩምን ዝተዋህበና ብሓድሽ ኪዳን እዩ። ኣብ ብሉይ ኪዳን ግን ኣብ ብዙሕ ኣጋጣሚታት፣ ኣብ ብዙሕ ኣጋጣሚታት መንፈስ እግዚኣብሔር ምስ መጾምሲ ሱፐርናቹራል ዝኾነ ነገር ይገብሩ። ከመይ ገይሩ እዩ ንኣንበሳ ከም ማሕስእ ሰላሊዕዎ ኣይፈልጥን እየ፣ ግን መንፈስ እግዚኣብሔር ወሪድዎ። ኧረ ኣሜን እባኒ። ኣንበሳ ከም ዲያብሎስ እዩ ዝምሰል። ዲያብሎስ እቲ መጻርርትኹም ከም ዝውሕጦ ኣንበሳ ኮይኑ ኣብ ዙርያኹም እንታይ ይገብር ኣሎ? ስለዚ ኣንበሳ ታህዲድ ኣለዎ፣ ሃዳዲ እዩ። ብድምፁ ጥራይ እንታይ ይገብረካ እዩ? የጃጅወካ እዩ። ብድምፁ ጥራይ የጥፍኣካ እዩ። ኣንበሳ ኣብ ኣተሓሳስብኡ ዝረኣዮ ዘበለ ኩሉ ድራረይ እዩ ዝብል። ዋላ ሓርማዝ ተረኣየ፣ ዋላ ዓቢ ነገር ተረኣየ፣ ንዝረኣዮ ዘበለ እንታይ ክገብሮ እየ ዝብል? ክበልዖ እየ ዝብል ኣተሓሳስባ እዩ ዘለዎ ኣንበሳ። That's why ንጉስ እንስሳ ዝበሃል። ግን ነዚ ከምዚ ዓይነት ኣንበሳሲ ማሕስእ ከም ዘሰላላዕ ገይሩስ ስልዕልዕልዕልዕ ኣቢልዎ ክኸይድ ዝኸኣለ እዚ ሰብ እዚ ሓንቲ እያ እታ ምስጢር፣ መንፈስ እግዚኣብሔር ናብ ልዕሊኡ መጺኡ። ኧረ ኣሜን እባኒ። ሎሚ ከም ኣንበሳ ኮይኑ ኣብ ህይወትና ዝጓዝም፣ ኣንቶይ ተጸልየልና ነይራ፣ ኣብ ክተት ኢና ዘለና ኢላ፣ ኣብ መንፈሳዊ ቅልስ ኢና ዘለና። ብዙሕ ኣንበሳ ዝመስል ኣብ ዙርያና፣ ኣብ ቤትና፣ ኣብ ጥዕናና፣ ኣብ ኣገልግሎትና፣ ኣብ ዝተፈላለየ ስፍራ ዘጓዝም ድምፁ ዘስምዓና፣ ወሓጥኩኻ ዝብል፣ ኣጥፋእኩኻ ዝብል፣ ቀተልኩኻ ዝብል ናይ ዲያብሎስ መልእኽተኛ ዝኾነ ነገር ኣብ ህይወትና ክጋጥመና ይኽእል እዩ፣ ከጋጥም ድማ እዩ ብዘይገለ ነገር። ኣለኹም ለምሳሌ መንፈስ እግዚኣብሔር ኣብ ልዕሌኻ ክመጽእ ከሎ ግና፣ ሃሌሉያ። እስኪ መንፈስ እግዚኣብሔር ኣብ ልዕሌኻ ክመጽእ ከሎ በሉ፣ ሃሌሉያ። ስላሊዕካዮ ኢኻ ትሓልፍ፣ ሃሌሉያ። ክብሪ ንጎይታ ይኹን። ስለዚ መእተዊ ክኾነና እየ ዝዛረብ ዘለኹ። ኣብ ብሉይ ኪዳን፣ ኣብ ሓድሽ ኪዳን ገለገለ ነገራት ክንርኢ ኢና። ከም ዝብለኩም ዘለኹ፣ እዚ ዝሓለፈ ግዜታት፣ 6 7 ወርሒ ኣቢሉ ይኸውን፣ ዋላ ኣብዚ ከለኹ ጀሚሩ ማለት እዩ። ክልተ ሰለስተ ነገራት ፎካስ ክገብር ጎይታ መንፈስ ቅዱስ ኣብ ህይወተይ ሞር ብዙሕ ነገር ኣይኮነን። ኣምላኽ ዝተመስገነ ይኹን። ኣልግባ ብላ እንድየ ዝበሃል ዘለኹ፣ ኣምላኽ ዝተመስገነ ይኹን። እታ ናይ እዝኒ እሳ ተድልየኒ ንዓይ እምበር። ክብሪ ንጎይታ ይኹን። ኣሕዋተይ፣ ትማሊ ከም ዝተምሃርናዮ ኣብ ህልውና ኣምላኽ ምንባር ንዓና መሕብኢ ቦታና እዩ። ወሳኒ ነገር እዩ። ማለት ብፍጹም ኣብ ዋጋ ዕዳጋ ክነእትዎ ዘይግብኣና ነገራት እዩ። ኣምላኽ ዝተመስገነ ይኹን። ካልኣይ፣ ሓደ ካልቸር ኣጥፊእና ኣለና። እቲ መንፈስ ዝመልኦ ህይወት ምንባር፣ ብመንፈስ ዝተቐጻጸለ፣ ብመንፈስ ዝተመልአ ህይወት ምንባር። ኣብ ሓደ ግዜ እኳ መንፈስ ቅዱስ ተመሊእና ብቋንቋ ጸሊና ክንከውን ንኽእል ኢና። ብመንፈስ ቅዱስ ተመሊእና ብዙሕ ነገራት ጌርና ክንከውን ንኽእል ኢና። ነገር ግን ኣብ ህይወትና ቀጻሊ ልምምዳትና ክኸውን ዝግብኦ ነገር፣ ክብሪ ንጎይታ ይኹን፣ ቀጻሊ ልምምዳትና ክኸውን ዘለዎ ነገር ክንርኢ ኢና። መንፈስ ቅዱስ ኣብ ህይወትና መዓልታዊ ክንምላእ ተዘይክኢልና፣ መንፈስ ዝተመልአ ህይወት ክንምላእ ክንነብር ተዘይክኢልና ኣይከነስልጥን ኢና። ኣለኹም ደምሳይ? ስለዚ ፐርሰናል ዝኾነ ውግእ፣ ናይ ቤተሰብ ውግእ፣ ካብ ጀነሬሽን ዝመጽእ ውግእ ክህልወና ይኽእል እዩ። ቅልሳት ናይ መናፍስቲ ክህልወና ይኽእል እዩ። ነዚ ኩሉ ስዒርናሉ እንሓልፍ ንኽእል መገዲ ጎይታ መንፈስ ቅዱስ ኣብ ህይወትና ብሓይሊ ክዓይ ክኽእል ከሎ ጥራይ እዩ። ኣሜን ዶኒ? ልዕሊ ኩሉ ከዓኒ ከምዚ ትማሊ ዝበልኩኹም ናተይ ናታትኩም ኣምላኽ ባህ ዘብሎ ምልዋጥና እዩ። ንሳኦል እንታይ ድዩ ተባሂልሉ? መንፈስ ኣምላኽ ናባኻ ምስ መጸ እንታይ ክትከውን ኢኻ? ክትልወጥ ኢኻ። ካልእ ኣይኮነን። መንፈስ ቅዱስ ናባኻ ምስ መጸ ኢኻ እትልወጥ። መንፈስ ቅዱስ ኣባኻ ምስ ወረደ ኢኻ ትልወጥ። ኣምላኽ ዝተመስገነ ይኹን። ጳውሎስ ንሰብ ኤፌሶን ክጽሕፈሎም ከሎ ኣብቲ 5ይ ምዕራፍ ከምዚ ኢልዎም፣ ካብ ጥቕሲ 18፣ 5ይ ምዕራፍ ፍቕዲ 18 ጀሚርና፣ ከምዚ ኢልዎም። ኤፌሶን፣ እዚ ኣይስማዕን እዩ ዘሎ። ኤፌሶን ምዕራፍ 5 ፍቕዲ 18፣ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኩም። እስኪ መንፈስ ይምላእካ በልዎ ጥቓኹም ዘሎ። መንፈስ ይምላእካ በልዎ። ሃሌሉያ። እዚኣቶም እኮ፣ ከመይ ዝኣመሰሉ ብመንፈስ ቅዱስ ዝተጠመቑ፣ ብኢድ ሃዋርያ ጳውሎስ ዝተመልኡ እዮም። ግን እንታይ ዝብሎም ዘሎ? ኣብ ህይወትካ መቸም፣ ንዓለም ዘስክራ ብዙሕ ነገራት ኣሎ። ብብዙሕ ነገር እያ ዓለም ትሰክር ዘላ። ኣብ ህይወትና ከስክረና ዝመጽእ ብዙሕ ነገራት እዩ። ክዘርገና ዝመጽእ፣ ካብቲ ኣምላኻዊ ነገር ከውፅኣና ዝመጽእ ብዙሕ ነገራት እዩ። ኔበልዎ እዚ ነገር እዚ ኢሉ። ግን ኣብዚኣተን ዝቐመጠን ነገራት ኣለዉ። ኣምላኽ ዝተመስገነ ይኹን። ከምዚ ሕጂ ክንገብሮ ጸናሕና፣ ብመዝሙርን ምስጋናን ኣብ ቅድሚኡ ክንቀርብ ከለና፣ ብቓል ኣምላኽ ንሓድሕድና ክንዛረብ ከለና፣ ክንደርሰሉ ከለና፣ ክንቃንየሉ ከለና፣ መንፈስ ቅዱስ ይመልኣና። ኣምላኽ ዝተመስገነ ይኹን። ኧረ ኣሜን ባኒ። እስኪ ክምርቐካ በልዎ ጥቓኹም ዘሎ። ሃሌሉያ። እስኪ እግዚኣብሔር መንፈስ ይምላእካ በልዎ። መንፈስ ይምላእካ እስኪ በልዎ። ሃሌሉያ። ሕጂ፣ ብቐጻሊ መንፈስ ዝመልኦ ህይወት ምንባር ክንደይ ጥዑም መሲልኩም? ክርስትና ሽዑ ይጥዓሙ። ኣምላኽ ዝተመስገነ ይኹን። ታሪኽ ካብ ምውራይ ንወፅእ፣ ታሪኽ እናሰራሕና ንነብር፣ ታሪኽ እናገበርና ንገብር፣ ቅንኣትና ከይጎደለ ንነብር። ኣምላኽ ዝተመስገነ ይኹን። ኣብ ገለገለ ቦታታት ክኸይድ ከለኹ፣ ብፍላይ ኣብ ክልተ ቦታ ከምዚ ኢሎም ሰባት ተዛሪቦምኒ። ብዙሓት ሰባት ኣሜሪካ ምስ ከዱሲ መንፈሶም ኣጥፊኦም ርኢና። እቲ ሱዳን ዝነበረካስ ከይጥፋእካዮ ምጽናሕካስ ባህ ኢልና ኢሎምኒ። ዝረኣይዎ ንሳቶም ዝዓዘቡ። ሕጂ፣ መንፈስ ይጠፍእ ኣሕዋተይ። ቅንኣትካ ይጠፍእ። ተዘይተጠንቂቕካሉ፣ ተዘይሓሊኻዮ። ስለዚ ጎይታሲ ትማሊ እቲ ሜን ዝኾነ ነገር ክንደሊ እግዚኣብሔር ናብ ምዕባይ ክወስደና ዝኽእል ነገር ኣምላኽ ዝተመስገነ ይኹን። ከነገልግል ድዩ፣ ክንዕወት ድዩ፣ ኣጋንንቲ ከነውፅእ ድዩ፣ ካልእ ገለ ነገራት ክንገብር ግን ሲምፕሊ መንፈስ ቅዱስ ክንመልእ ኣለና። ኧረ ኣሜን እባኒ፣ ኧረ ኣሜን እባኒ። ሕጂ፣ ኦልድ ፋሽን ስብከት እየ ዝሰብከኩም ዘለኹ። ግን ቨሪ ኢምፖርታንት እዩ። ጎይታ ከዓ እሱ ስለ ዝበለኒ እየ ዝዛረበኩም። ኧረ ኣሜን እባኒ። ምኽንያቱ፣ ሪሊጅን እንዳኾነ ዝኸይድ ኣገልግሎትና፣ ልምዲ ጥራይ እንዳኾነ ዝኸይድ ኣገልግሎትና፣ በቃ ሩቲን እንዳኾነ ዝኸይድ ኣብ ነገራትና ኩሉ መንፈስ እንድሕር ኣጥፊእናሉ ጥራይ እዩ። እሞ ኣብ ሓድሽ ኪዳን ገለገለ ነገራት ክንርኢ ኢና። ትገርመኒ፣ ብየሱስ ክርስቶስ ክንጅምር ኢና። የሱስ ክርስቶስ ሃዋርያናን ሞዴልናን ስለ ዝኾነ፣ ካብ የሱስ ዝበለ ንዓይ ንዓኻትኩምን ኣብነት ስለ ዘይብልና። ሉቃስ ምዕራፍ 4 ፍቕዲ 1 ረኣይኹም። የሱስ መንፈስ ቅዱስ መሊእዎ። መንፈስ ቅዱስ መሊእዎ እስከ በሉ። ንመን እዩ ዝዛረበና ዘሎ? ንመን እዩ ዝዛረበና ዘሎ? እቲ ወዲ ኣምላኽ፣ እቲ ማዕረ ኣምላኽ፣ እቲ መለኮት ዝኾነ ጎይታ ኣብዚ ምድሪ እዚ እናተመላለሰ ከሎሲ መንፈስ መሊእዎ ይብለና። ቀቅድሚ እዚ ኣብ ሩባ ዮርዳኖስ ክጥመቕ ከሎ መንፈስ ቅዱስ ናብ ልዕሊኡ እንታይ ኮይኑ እዩ? ወሪዱ እዩ። መንፈስ መሊእዎ ካብ ሩባ ዮርዳኖስ ተመልሰ፣ ብመንፈስ ከዓ ናብ በረኻ እንታይ ገበረ? ተመርሐ። ሕጂ ዝኾነ ይኹን ነገራቱ ዝገብሮ ዝነበረ ጎይታ የሱስ መንፈስ ምስ መልኦሲ መሪሕዎ ይኸይድ ነይሩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ክብሪ ንጎይታ ይኹን። ሰብ ብመንፈስ ቅዱስ ከይተመልአ ምርሒት ክረክብ ኣይክእልን እዩ። መንፈስ ከይመልኣካ ምርሒት ክትምራሕ ኣይትኽእልን ኢኻ። ስለዚ ብዙሕ ግዜ ንጠዓስ ኢና። ብዙሕ ግዜ ዋይ ዝገበርክዎ ንብል ኢና። ነገር ግን መንፈስ እሞ ይምልኣና። ትማሊ ከምዚ ዝበልናዮ ነቲ ዋና ነገር ክንሕዝ ኢና እግዚኣብሔር ዝደልየና ዘሎ። እረ ኣሜን በል። መሊኡ ክወፅእ እየ እስከ በሉ። ሃሌሉያ። ኖ፣ ኖ፣ በጃኻትኩም። እቲ ዝደለየ ሎሚ መሊኡ ክወፅእ። ስለዚ ኣብ ህይወትካ ክሪቲካል ነገር ኣጋጢምካ ናበይ ከም ትኸይድ ኣንፈስካ፣ እንታይ ከም ትገብር፣ እንታይ ከም ትመርጽ፣ እንታይ ከም ትሕዝ፣ እንታይ ከም ትውስን መታን ክትፈልጥሲ መንፈስ ምምላእ የድልየካ። የሱስ ወዲ ኣምላኽ መንፈስ መሊእዎሲ ብመንፈስ ተመሪሑ ይብለና ኣሎ። ስለዚ ወዲ ኣምላኽ ክነሱ መንፈስ መሊእዎ ብመንፈስ ካብ ተመርሐ፣ ኣነን ንስኻትኩም ድማ ናቱ ሰዓብቲ፣ ናቱ ደቀ መዛሙርቲ ተባሂልናሲ ከመይ መንፈስ ምምላእ ዘየድልየና? ከመይ ብመንፈስ ምምላእ ዘየድልየና ኣሕዋተይ? እረ እግዚኣብሔር ኣብ ጸጽባሕ መንፈሱ ይምላእኩም። ሃሌሉያ። ዳትስ ዋይ እዩ ኣብ ግብሪ ሃዋርያት ኬድና ከነንብቦ ከለና የሱስ ክርስቶስ ባዕሉ እቲ ወዲ ኣምላኽ ብመንፈስ ቅዱስ ስለ ዝተቐብአ፣ ዝተቐብአ ማለት ስለ ዝተመልአ። እረ ኣሜን እምባኒ። ብመንፈስ ቅዱስ እንታይ ስለ ዝተገብረ? ስለ ዝተቐብአ። ስለ ዝተቐብአ በሉ እስከ ሃሌሉያ። ስለ ዝተመልአ እስከ በሉ ሃሌሉያ። እናዘረ ጽቡቕ ዝገበረ መንፈስ ኣምላኽ ስለ ዝነበሮ እዩ። እናዘረ ኣጋንንቲ ዝሰዓርዎም ንዓታቶም ዘናገፈ መንፈስ ኣምላኽ ስለ ዝነበሮ እዩ። ካልእ ኣይኮነን። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ስለዚ ኣብ ህይወትና ኣብቲ ንኸዶ ዘበለ መገድታትና ኩሉ፣ ኣብ ስራሕና ኩሉ ኣምላኽ ዝተመስገነ ይኹን። እንታይ ኢማጂን ትገብር ተልኩምኒ፣ መንፈስ ኣምላኽ ጥራይ ይምላእካ። እረ ኣሜን እባኒ። ስራሕካ ሱቕ ኢልካ እንዳሰራሕካ ከለኻሲ ጡብ ክብል እዩ መሳርሕትኻ ጋኔን እንተልይዎ። ኣለኹም ዶ ምሳይ? መንፈስ ኣምላኽ ጥራይ ይምላእካ። ብኣእምሮኻ ክትበጽሖ ዘይትኽእል ነገር፣ ጽባሕ እንታይ ክኸውን እዩ ዘይትፈልጦ ነገር፣ ናብዚ ኺድ ክብለካ እዩ ጎይታ። እዚ ግበር ክብለካ እዩ፣ እዚ ወስን ክብለካ እዩ። እረ ኣሜን እባኒ። ዛትስ ዋይ እዩ ካብ ማንም ግዜ ንላዕሊ ብመንፈስ ምምላእ ዘድልየና። ኣሜን ዶኒ። እንመ ሕጂ ብዛዕባ ዘካርያስ ነጊረኩም ነይረ። ዘካርያስ ካህን እዩ። ከም ልምዲ የገልግል ነይሩ፣ ይጽሊ ድማ ነይሩ። ተማህሊሉ ብዛዕባ ውላድ፣ መልኣኽ መጺኡ ውላድ ክትወልድ ኢኻ ኢልዎ፣ ኣይኣመነን። ክትዕበስ ኢኻ ኢልዎ። ኣለኹም ዶ ምሳይ? ክትዕበስ ኢኻ ኢልዎ። ካብታ ዝበሎ መዓልቲ ድማ እንታይ ኮይኑ? ተዓቢሱ። ኣብ ሉቃስ ምዕራፍ 1 ጥቕሲ 67 68 ከነንብብ ኢና። እስኪ ሰኣልዎ ኢኹም፣ 9 ወርሒ ተዓቢሱ ዝነበረ ካህን፣ ኮሚኒኬት ክገብር ዘይከኣለ ካህን። ኣለኹም ዶ ምሳይ? ኣብ ሰሌዳ እንዳጸፍሐ ዝጸሓፈ እዩ እንታይ ዝገብር ነይሩ? ኮሚኒኬት ዝገብር ነይሩ። ን9 ወርሒ ምንም ነገር ዘይተዛረበ ዝተዓበሰ ካህንሲ ከምዚ ይብለና፣ ነብኡ ዘካርያስ ድማ መንፈስ መልኦ። መንፈስ መልኦ እስኪ በሉ። መንፈስ መልኦ እስኪ በሉ። ኧረ በጃኹም ዓው ኢልኩም መንፈስ መልኦ በሉ። መንፈስ ምስ መልኦስ ከምዚ ኢሉ ተነበየ። ክንደይ ኣለኹም ክትንበዩ ደስ ትብሉ? ሰብ ክንበየልኩም ዘይኮነስ ባዕልኹም ክትንበዩ ትደልዩ? ኧረ ኣሜን እባኒ። መንፈስ ከይተመልአ ሰብ እንታይ ክገብር ኣይክእልን እዩ? ክንበ ኣይክእልን እዩ። ናይዚ ሰብኣይ እዚ ግርም ዝብለኒ ሲ፣ በቃ ልክዕ እቲ መንፈስ ኣምላኽ ምስ ወረዶ ሲ፣ ብመንፈስ ምስ ተመልአ ሲ፣ ኣፉ ብናይ ትንቢት መልእኽቲ እዩ ተኸፊቱ። ኣምላኽ ዝተመስገነ። ኣዝዩ ዘገርም መልእኽቲ ተዛሪቡ። ኣምላኽ ዝተመስገነ ይኹን። መንፈስ ኣምላኽ ክመልኣካ ከሎ፣ ሕጂ ኣብ ምንታይ እየ ዘተኩር ዘለኹ ረኣዩኒ ኢኹም። መብዛሕትና እቶም ፔንተኮስታልስ መንፈስ ቅዱስ ምስ ተመላእና ብቋንቋታት ክንጽሊ ኢና ተማሂርና። ሓቀይ ምሽ? ኣብኣ ኢና ደው ኢልና። እሳታ ናይ መጀመርታ ከፋቲት ደገ እያ። ኣለኹም ዶ ምሳይ? እሳታ ናይ መጀመርታ ኣፍ ደገ። ግን መንፈስ ኣምላኽ ብዝመልኣካ መጠንሲ ኣብ ህይወትካ ዝኾኑ ነገራት ረኣይዎ ኢኹም። ብዙሕ፣ ብፍላይ ሓድሽ ኪዳን ተር ኢልና እንድሕር ርኢናዮ፣ በቃ ዘጃጅወካን ዘፍርሃካን ነገር እንድሕር ሃልዩ፣ መንፈስ ጥራይ ይምላእካ። ልብኻ ናብ ናይ ኣንበሳ ልቢ ክልወጥ እዩ። ኧረ ኣሜን እባኒ። ልብኻ ናብ ናይ ምንታይ ይልወጥ? ናብ ናይ ኣንበሳ ልቢ። ጴጥሮስ መንፈስ ምስ መለኦ እዩ ኣብ ልዕሊ እቶም ከዋጥርዎን ከጨንቕዎን እተበገሱ ሰባትሲ፣ ንስኻትኩም ዝቐተልኩሞ፣ ተማሳጢርኩም ዝቐተልኩሞ ኣምላኽ ካብ ምዉታት ኣተንሲኡ ኣብ ሰማይ ስለ ዘለዓሎ፣ ንሱ መንፈሱ ኣፍሲስልና፣ ብሽሙ ድማ እዚ ተኣምራት እዚ ንገብር ኣለና ኢሉ ብትብዓት ክምስክር ጀሚሩ። ኧረ ኣምላኽ ዝተመስገነ ይኹን። ስለዚ መንፈስ ኣምላኽ ብዝመልኣካ መጠንሲ ኣንበሳ ዲኻ ክትሰላልዕ? ካልእ ሰብ ዲኻ ክትከውን? ተመሪሕካ ዲኻ ብመንፈስ ክትወፅእ? ውማዘርካ ዲኻ ጽቡቕ ክትገብር? ኣብ ልዕሊ ኣጋንንቲ ዲኻ ብሓይሊ ክትስልጥን? ኣብ ልዕሊ ኣጋንንቲ ዲኻ ብሓይሊ ክትወፅእ? ወይ ድማ ኣብቲ ዘጃጅወካ ከሸቑረካ ዝመፅእ፣ ድንን ከብለካ ዝመፅእ ናይ ጸላኢ ምኽሪ ወፂኻስ ብትብዓት ክትምስክር ዝገብረካ መንፈስ ይምላእካ። ኧረ ኣሜን እባ። መርቕዎ ጥቓኹም ዘሎ መንፈስ ይምላእካ በሎ። መለኦ ትብል ቃል። ክብሪ ንጎይታ ይኹን። ክብሪ ንጎይታ ይኹን። ግብሪ ሃዋርያት 7:55። ቅድሚኣ ዘላ ጥቕሲ ብዛዕባ እስጢፋኖስ ከንብበልኩም እየ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ። እንታይ መሊእዎ ነይሩ? እስኪ ጸጋን ሓይልን። ጸጋን ሓይልን ካብ ምንታይ ዝርከብ? ካብ መንፈስ ቅዱስ እዩ ዝርከብ። እስጢፋኖስ ኣገልግሎቱ ኣብ ቤተ ክርስቲያን ታይትል የብሉን። ናይ ክሽነ ኣገልግሎት እዩ። ኣለኹም ዶ ምሳይ? ሲምፕሊ ተዓጢቑ ዘገልግል፣ ሰርቭ ዝገብር ሰርቫንት እዩ። ኣለኹም ዶ ምሳይ? ትሕት ኢሉ በቃ ንገሊኦም ኮፍ ዘብል፣ ንገሊኦም ምግቢ ዝህብ፣ ንገሊኦም በቃ ከምዚ ጎይታ ዝባርኾም ኣሕዋትና ዝገብርዎ ዘለዉ። ግን እዚ ሰብኣይ እዚ መንፈስ ዝመልኦ ሰብኣይ እዩ ነይሩ። ጸጋ ዝመልኦ ሰብኣይ እዩ ነይሩ። ኧረ ኣሜን እባኒ። ሕጂ ረኣዩ። ትገርመኩም እዚኣ ሕዝዋ ኢኹም። ኣብ ዝኾነ ክፍሊ ኣገልግሎት ኮይንካ ማለት እዩ። ኣብ ዲቁና ድዩ? ኣብ መዘምራን ድዩ? ኣብ ጸሎት ድዩ? ኣብ ምምራሕ ድዩ? ኣብ ሽምግልና ድዩ? ኣብ ፓስተር ኮንካሲ ጸጋን መንፈስን እንድሕር መሊእካ። ብድሕሪኣ ትኸውን ዘላ ጥቕሲ ረኣይዋ ኢኹም። እስጢፋኖስ እንታይ ይብለና? ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ዓበይቲ እስኪ በሉ። እንታይ እዩ ዝገብር ነይሩ? ዓበይቲ ትእምርትን ተኣምራትን። ኣብ ግብሪ ሃዋርያት ክንርኢ ከለና እኮ ውሑዳት ሃዋርያት እዮም ትእምርትን ተኣምራትን ገይሮም መንሽን ተገይሩ ዘሎ ስሞም። ነገር ግን እግዚኣብሔር ኣምላኽ ዝተመስገነ ይኹን፣ እዚ ሰብኣይ እዚ ጸጋ ዝመልኦ፣ መንፈስ ዝመልኦ ሰብኣይ ስለ ዝነበረ ሲ ኣብ ማእከል እቲ ህዝቢ፣ ኧረ ኣሜን እባኒ። ክንደይ ኣለኹም ተኣምራት ክትገብሩ ትደልዩ? ሲምፕል ካልእ ነገር ኣይኮነን ዝብለና ዘሎ። መንፈስ ይምላእካ፣ ጸጋ ይምላእካ፣ ሓይሊ ይምላእካ። ኧረ ኣሜን እባኒ። በቃ ከም ዝበልኩኹም እቲ ዕላማ ናይዛ ሕጂ ምምፀኢ ናባኻትኩም፣ እታ ናይ መጀመርታ ዕላማይ በቃ ልብኹም ክለዓዓል፣ ሊፍት ክገብረኩም እዩ። ኧረ ኣሜን እባኒ። ኣቦ ንውሉዱ እንታይ ይገብሮ? የተባብዖ። ኧረ ኣሜን እባኒ። ነፋጥነኩም ነርና። ስለዚ ሓደ ጽምኣት ኣብ ልብና ክለዓል። ብዙሕ ካልእ ነገር ጸሚእና ክንከውን ንኽእል እንዲና፣ ብዙሕ ካልእ ነገር ደሊና ክንከውን ንኽእል እንዲና፣ ንምልኣት መንፈስ ቅዱስ ንጽማእ። ኧረ ኣሜን እባኒ። ንምንታይ ክንጸምእ? ንምልኣት መንፈስ ቅዱስ። እዚ ሰብኣይ እዚ ንብሉይ ኪዳን ብምልኣ ኣብ ውሑድ ደቃይቕ ሳማራይዝ ገይሩ ዘቕረበ ሰብኣይ እዩ እስጢፋኖስ። ግርም ዝብለኩም፣ ንብሉይ ኪዳን ብምሉኡ ሲ within short time ሲ ሳማራይዝ ገይሩ ኣቕሪቡ ሲ ኣብ መጎተ ከሎ፣ ኣብ ማእከል ክሲ ከሎ፣ ኣብ ማእከል ጭንቂ ከሎ ሲ ኮፍ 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 ዘበለ መንፈስ ዝመልኦ። ሃሌሉያ። እስኪ መንፈስ ይምላእካ በልዎ። በጃኻትኩም መርቕዎ በዚ ምረቓ እዚ። ስም ኣምላኽና ዝተመስገነ ይኹን። ክጻወርዎ ስለ ዘይከኣሉ፣ ነቲ ዝዛረቦ ዝነበረ፣ ነቲ ዝብሎ ዝነበረ፣ ነቲ ዘምጽኦ ዝነበረ ክጻወርዎ ስለ ዘይከኣሉ ብዳርባ እምኒ ክወግርዎ ጀሚሮም። ብዳርባ እምኒ ክቐትልዎ ጀሚሮም። እናቐተልዎ ከለዉ ኣብ ጥቕሲ 55 ምዕራፍ 7፣ ንሱ ግና መንፈስ መልኦ፣ መንፈስ መልኦ እስኪ በሉ። እናተወገረ ከሎ ኣሕዋተይ፣ እናተጨፍለቐ ከሎ፣ እናደመየ ከሎ፣ ናብ ሞት እናኸደ ከሎ መንፈስ መልኦ ይብለና ኣሎ። ሃሌሉያ። ኧረ ኣሜን። ባሃታታታታታታታታታታ ኣታ ነዚ ዝወስድ ታታታታታታ መንፈስ መልኦ። ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉ ረኣየ እሞ ይብለና። ኣምላኽ ዝተመስገነ ይኹን። ብዛዕባ ናይ ራእይ ሰለስተ ደረጃታት ናይ ራእይ እዩ ዘሎ። ተቐዳማይ ደረጃ ብመንፈስ እንሪኦ ራእይ እዩ። እዚ እቲ ቀዳማይ ለቨል ራእይ ሰባት ዝርእዩ ብመንፈሶም እዮም ዝርእዩ። ተኻልኣይ ለቨል ናይ ራእይ ድማኒ ከምቲ ጴጥሮስ ዝኾኖ ብተመስጦ ማለት እዩ። ትምሰጥ። ኣብ ምንታይ ከም ዘለኻ ንዝተወሰነ ደቓይቕ ኣይትፈልጥን። ከም ዝሞተ ዓይነት ሰብ ትኸውን እሞ ራእይ ትርኢ። ተመስጠ ይብለና ምስ ጴጥሮስ። ካብ ሰማይ እንስሳታት ክወርድ ረኣየ ይብለና። እዚ እቲ ካልኣይ ለቨል ናይ ራእይ ድማ እዩ። እቲ ሳልሳይ ለቨል ናይ ራእይ ግና እቲ ኦፐን ቪዥን ዝበሃል በዚ ዒንትኻ እዚ ንመንፈሳዊ ዓለም እንታይ ምግባር እዩ? ምርኣይ እዩ። መንፈሳዊ ዓለምሲ በዚ ስጋዊ ዒንትኻ እንታይ ክትገብሮ ከለኻ? ክትሪኦ ከለኻ እዩ። እግዚኣብሔር በዚ ይባርኽካ። ኣታታታታታታታታ እናተወገረ ከሎሲ ኣንቃዕሪሩ ይብለና። መንፈሳዊ ዓለም ክርኢ ጀሚሩ። ናብ መንፈሳዊ ዓለም ኣትዩ። ሃሌሉያ። ክብሪ ኣምላኽ ረኣየ ይብለና። የሱስ ወዲ ኣምላኽ ደው ኢሉ ረኣየ ይብለና። እንታይ እዩ ኮይኑ? እቲ ምስጢር እንታይ እዩ ዝብለና? መንፈስ መሊእዎ። ወላ ሓንቲ ሰክረት የለን። ካልእ ምስጢር የለን ሓወይ፣ ካልእ ምስጢር የለን ሓፍተይ። መንፈስ ጥራይ መሊእዎ። መንፈስ መሊእዎ ሲ እቲ the highest level ራእይ። ሃሌሉያ። ኡይ ምባል እዩ ዝቐለካ። መውት ኢኻ ዘለኻ፣ ትጭፍለቕ ኢኻ ዘለኻ። ግን ካብዚ ጸብለል ኣቢሉ ናብ መንፈሳዊ ዓለም ዝወስድ መንፈስ ኣብኡ መጺኡ። እትን እትን ውህበታት ክወዳድር ኢለ ኣይኮንኩን፣ ግን ኣብዚ ገለ ነገር ንውሰድ። ኣብ ማእከል ጸበባ ከለኻ፣ ብብዙሕ ነገር እንዳተጨነቕካ፣ ብብዙሕ ነገር እንዳተወቓዕካ ከለኻ፣ ብብዙሕ ነገር መንፈስ ጥራይ እዩ። ኧረ ኣሜን ባኒ። መንፈስ ጥራይ እንታይ ይግበርካ? ይምላእካ እሞ ካብቲ ኩነታትካ ኣውፂኡ ናብ መንፈሳዊ ዓለም ከእትወካ እዩ። ኧረ ኣሜን ባኒ። ናብ መንፈሳዊ ዓለም ከእትወካ እዩ። ሃሌሉያ። ናይ ኣምላኽ ክብሪ ክርኢ ምስ ጀመረ፣ ወዲ ኣምላኽ ክርኢ ምስ ጀመረ ሲ እታ ክርስቶስ ዝበላ ነገር እዩ ገይሩ። እርኢ ኣለኹ፣ ከምታ ንስኻ ዝበልካኒ፣ ከምታ ንስኻ ዝመሃርካኒ፣ ነዞም ዝቐትሉኒ ዘለዉ እንታይ ግበረሎም ኢሉ ምሕረት። ብዙሓት ቶም ተምሃሮ ናይ መጽሓፍ ቅዱስ ሃዋርያ ጳውሎስ ጸሎት ናይ እስጢፋኖስ እዩ። ቶም ነብሳይ እንታይ ኢና ንብል ዘለና? መንፈስ ምምላእ ኣብ መጽሓፍ ቅዱስ። ክብሪ ንጎይታ ይኹን። ኣብ ግብሪ ሃዋርያት 13:7 ስጋብ 11 ታሪኽ ክነግረኩም እየ። ጳውሎስ ወንጌል ክሰብኽ ወፂኡ ኣለኹም ነምሳይ። ሕጂ ከምዚ ይብለና፣ ንሱ ምስቲ ምስሌነ ሰርቂዮስ ጳውሎስ ኣስተውዓሊ ሰብኣይ ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውል ንባርናባስን ናብኡ ጸውዖም። ግናኸ ኤልማሳት ጠንቋሊ ዝስሙ ከምኡ ትርጉም እዩ እሞ፣ ነቲ ምስሌነ ካብ ምእማን ክመልሶ ደልዩ ተቃወሞም። እቲ ጳውሎስ እተሰምየ ሳውል ግና፣ ረኣይዋ ኢኹም፣ እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ። መንፈስ ቅዱስ እንታይ ገይርዎ? መሊእዎ። ሕጂ እዚ ኸዓ ኣብ ዕዮ እዩ ነይሩ። ነዚ ሰብኣይ እዚ ናብ ምድሓን ከምጽኦ ረኣዩ። ማለት፣ ኣብ ገለ ገለ ጎይታ ረዲእና ከምኡ ክንገብር ንኽእል ኢና። ማለት፣ እቲ ጃጅመንት ዝመጸሉ ግዜ ይግበር እዩ። ግብሪ ሃዋርያት ርኢና ኣለና። ብሞት ዝተቐጽዑ ሰባት ኣለዉ። ሓቀይ ምሽ? ነዚ ጠንቋሊ እዚ ኸዓ እንታይ ዝብሎ ዘሎ? ልክዕ ምስ ረኣዮ፣ ዲስትራክት ክገብር ምስ ረኣዮ፣ ሕጂ ሕጂ እንታይ ክትገብር ኢኻ? ክትዓውር ኢኻ ኢሉ። ሕጂ ሕጂ እንታይ ክትከውን ኢኻ? ክትዓውር ኢኻ። ግን ቅድሚ እዚ ስልጣን ዘለዎ ዘረባ ተዛሪቡ ኣብቲ ጠንቋላይ ምፍጻሙሲ ጳውሎስ እንታይ እዩ ኮይኑ? መንፈስ ይበል እዩ። ኣምላኽ ዝተመስገነ ይኹን። ኣብ ክተት ኢና ዘለና። ኣብ ክተት ኢና ዘለና በሉ። ወፂኻ ንክርስቶስ ክትሰብኽ ከለኻ ዓጋቲ ከጋጥመካ ይኽእል እዩ። ጸጥ ከተብለሉ ትኽእል ሓይሊ። ኧረ ኣሜን እባን። ኣምላኽካ ህያው ምዃኑ፣ ነቶም ካብ ምእማን ዝኽልክሉ ሰባት ኣፎም ክትዓብሰሉ ትኽእል። እንተ ኣድለየ እውን ክትቀጽዓሉ ትኽእል። ክብሪ ንጎይታ ይኹን። ክልተ ግዜ ኣብ ህይወተይ ከምኡ ዓይነት ነገር ተሞኪረ ኣለኹ። ኣብ ከረን ከለኹ፣ ኣብ ከረን ጠንቆልቲ ብጣዕሚ እዮም ዘሸግሩና ነይሮም። ክሳብቲ እንዳ ሸኽ ዛይድ ዝበሃል ናብቲ ቦትኡ ኸድና ኣብቲ ገዛ ክንጽሊ ንሓድር ነርና። ንሱ ሞይቱ እዩ ወዲኡ ነይሩ። ክገርመኩም፣ ነዊሕ ግዜ ኣብቲ ገዛ ምስ ከድና ክሰርሕ ስለ ዘይከኣለ ካብ ከረን ናብ መንደፈራ ይዒዙ። ፊዚካሊ ካብኡ እንታይ ገይሩ? ሙቭ ገይሩ። ሊትራሊ ክንጽሊ ምስ ጀመርና ኣብ ውሽጢ ሓደ ወርሒ ዘይኣክል 10 ጠንቆልቲ ኣብቲ ከተማ መይቶም። ክልተ ጠንቆልቲ ናብቲ ቸርችና መጺኦም። ኣለቃ ሰሎሞን ዝበሃል ካብቶም ደብተራታት ማለት እዩ። መድሃኔ ዝበሃል ካብ ሱዳን ካብ ኩቱምያ ክልተ ሻንጣ ሙሉእ ናይ ድግምቲ ሓይሊ ሒዙ ዝመጸ፣ ብናይ ሰብ ደም ኪዳን ዝኣተወ ኣብኡ መጺኡ። መንፈስ ጥራይ ይምላእካ። እስኪ መንፈስ ይምላእካ በሉ። ሓንቲ መዓልቲ ኸዓ ተገርመኒ፣ ኣብ ከተማ ከገልግል ኢለ እናኸድኩ ከለኹ ብድሕረይ መጺኡ፣ ብድሕረይ መጺኡ፣ እኸይድ እየ ዘለኹ፣ እጎይ እጎይ ብድሕረይ መጺኡ ኢሉ፣ ከምዚ ኢሉ እምኒ ኣልዕል ኣቢሉ ክሃርመኒ ከምዚ ኢሉ እዩ ዘሎ። ቁልሕ ኢለ ምስ ረኣኽዎ እምኑ ኣልዒሉ ኣሎ። ምልስ ኢለ ምስ ረኣኽዎ ብስም ጎይታና ኢየሱስ ክርስቶስ ይኣስረካ ኣለኹ ኢሉ እዩ። ኣሲርካኒ፣ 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 ኣሲርካኒ ኢሉ ነዛ እምኒ ኣብ ምድሪ ኮፍ ኣቢልዋ። ስልጣንካ ትጥቀመሉ መዓስ እዩ? መንፈስ ክመልኣ። እስኪ መንፈስ ይምላእካ በልዎ። ኖ፣ ኖ፣ መርቕዎ በጃኻትኩም። መንፈስ ይምላእካ። እቲ ኣብ ሃዋርያ ዝዓየየ ስልጣን ኣማኒ ኣባኻ ክዓይ ምእንቲ። ኧረ ኣሜን እባኒ። እቲ ኣብ እስጢፋኖስ ዝዓየየ ምርኣይ ሰማያትን መንፈሳዊ ዓለም ኣባኻ ክዓይ ምእንቲ። እቲ ኣብ እስጢፋኖስ ኣብ ዲያቆን ዝዓየየ ዓበይቲ ትእምርትን ተኣምራትን ብኣኻን ብኣኽን ክኸውን ምእንቲ። ሓንቲ ነገር ይብለና ኣሎ ጎይታ፣ መንፈስ እንታይ ግበርካ? ይምላእካ። ኣሜን ዶኒ? ሓንቲ ኸንብብ እየ እሞ ብድሕሪኡ ናብቲ ካልእ ሓሳበይ ክኸይድ እየ። ኣምላኽ ዝተመስገነ ይኹን። ግብሪ ሃዋርያት 13:49፣ 50። ግን በቃ ሓድሽ ኪዳን ጉግል ግበርዎ። ኣሜን ዶኒ? እስኪ ሓድሽ ኪዳን ጉግል ግበሮ በልዎ። እንታይ ኢና ጉግል ክንገብር መሲልኩም? ብዛዕባ ምልኣት መንፈስ ቅዱስ ጥራይ እንታይ ዝገብር? ዝዛረብ። ድሕሪ ምልኣት መንፈስ ቅዱስ ሲ እንታይ እዩ ኣብ ህይወት ሰባት መጺኡ? ድሕሪ ምልኣት መንፈስ ቅዱስ ሲ ኣመንቲ እንታይ እዮም ገይሮም? ድሕሪ ምልኣት መንፈስ ቅዱስ ሲ ኣብ ህይወቶም እንታይ እዩ ኮይኑ? ኣብ ናብርኦም እንታይ እዩ ኮይኑ ኢልና ንርኣዮ። ክብሪ ንጎይታ ይኹን። ሓንቲ ሓንቲ ሲንግል ኣውት ካብ ንዛረብ ንደሊ ማለት እዩ። ስለዚ ነቲ ሜጀር፣ ነቲ ምልኣት፣ ነቲ መለኮት ባዕሉ እንድሕር ደሊናዮ፣ ንሱ ኣባና እንድሕር መጺኡ፣ ብኡ መዓልታዊ እንድሕር ተመሊእናሲ፣ ንሱ ዝደለዮ ነገር ኣብ ህይወትና ከግህዶ እዩ። ኣምላኽ ዝተመስገነ ይኹን። ቃል እግዚኣብሔር ናብ ኩላታ ሃገር በጽሐ። ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስቲ ነቶም ዓበይቲ ዓድን ኣነዓብዎም። ኣብ ጳውሎስን ኣብ ባርናባስን ድማ ስደት ኣለዓዓሉ። ካብ ወሰን ሃገሮም እውን ሰጎግዎም። ንሳቶም ከኣ ተጎጓ እግሮም ነገፉሎም እሞ ናብ ኢቆንዮን ከዱ። እዚ እንታይ ዝኸውን ዘሎ መሲልኩም? በቃ እታ ከተማ ምስ ተናወጸት ኣይሁድ ስለ ዝሓረቑ ንሃዋርያ ጳውሎስን ባርናባስን ካብታ ሃገር እንታይ ክገብርዎ ነይሮም? ክሰጉዎም ነይሮም። ደቀ መዛሙርቲ ግን ኣለዉ። ሕጂ ክጃጅዉ እዮም ብድሕሪኦም። ምኽንያቱ ጽባሕ ከኣ ናብኣታቶም እዩ። ግን ኣብቶም ደቀ መዛሙርቲ እንታይ ከም ዝኾነ ረኣዩ ኢኹም። እቶም ደቀ መዛሙርቲ ግና ሓጎስን መንፈስ ቅዱስን መልኡ ይብለና። እንታይ መልኡ? ክንደይ ኣለኹም ክትሕጎሱ ትደልዩ? ሓጎስ ዝጠፍኣኩም ካብ ህይወትኩም። ሓጎስ ዝመጽእ መዓስ እዩ? መንፈስ ቅዱስ ክትምላእ ከለኻ እዩ። እዞም ሰባት እዚኣቶም ሲ መንፈስ ቅዱስ ምስ መልኦም፣ ልክዕ ምስ መንፈስ ቅዱስ ሓጎስ ከዓ ምስኣታቶም ነይሩ። ኣምላኽ ዝተመስገነ። ኣብ ስደት እኮ እዮም ዘለዉ። ስቕ ኢልካ ድዩ? ነዚኣቶም እኮ በቃ ድሕሪ ሕጂ ናባኻትኩም ኣይንመጽእን ኢና ኢሎም ተጎጋ እግሮም ነጊፎምሎም እዮም ዝኸዱ ዘለዉ። ከመይ ዓይነት ጨካናት ምዃኖም ርእይዎም ኣለዉ። ግን መንፈስ ቅዱስ ዘይገብሮ ነገር የብሉ። ነረ ኣሜን እባን። ኣብ ህይወትና ብሓጎስ ምንባር፣ ብሓጎስ ምእታው፣ ብሓጎስ ምውጻእ ምእንቲ ክኾነልና ሲ ጎይታ ሓንቲ ነገር ካብ ህይወትና ይደሊ ኣሎ። ኣምላኽ ዝተመስገነ ይኹን። ብፍላይ ሓደ ነገር ኣተኩር ኣቢለ ክዛረብ። ዘጃጅወኩም ኣንበሳ እንድሕር ሃልዩ ሰላሊዕኩሞ ክትሓልፉ ምእንቲ። ኧረ ኣሜን እባን። ስፐሲፊክ ክገብሮ፣ ብፍላይ ኣብ ፋሚሊና ዝዓየየ ዝተዓወተን መንፈስ። ስለምንታይ እየ ከምኡ ዝብል ዘለኹ? ኣምላኽ ናብቲ ከምኡ ዓይነት ኣገልግሎት ይወስደን ስለ ዘሎ፣ ናብቲ ናይ ደሊቨራንስ ኣገልግሎት ኣቢሉ የእትወኒ ስለ ዘሎ። ኣጋንንቲ ብፍላይ ኣብ ስድራና ዝዓዩ እንድሕር ነይሮም፣ ስድራና ብሞት ሓሊፎም እንድሕር ኮይኖም፣ እቲ መንፈስ መሕደሪ ቦታ ይደሊ እዩ። ኣለኹም ዶ ምሳይ? መንፈስ እንታይ ይደሊ እዩ? መሕደሪ ቦታ ይደሊ። ሕጂ ወይ እቲ መንፈስ ተሓጺካ ይጸንሕ፣ ወይ ከዓ ናብቲ ዝቐረበ እዩ ዝኸይድ። The same battle የጋጥመካ። ኣብ ስድራኻ ዘጋጠመ ነገር ሲ ከምኡ ዓይነት ውግእ ተደጋጊሙ፣ ተደጋጊሙ እንታይ ገብረካ ማለት እዩ? ይመጸካ ማለት እዩ። መርገም ትብል፣ መርገም ትሰብር፣ ገለ ትገብር፣ ገለ ትፈትን እሞ ኣይከይድን። ኖ፣ መንፈስ እዩ ይብለኩም ኣሎ። ኣለኹም ዶ ምሳይ? እዚ ፋሚሊያር መንፈስ እዩ። ገዚኡ እንድዩ ኣብቲ ቤተሰብ፣ ገዚኡ እንድዩ ኣብቲ ዓሌት። ሕጂ ንሳቶም ሓሊፎም እንድዮም። እቲ ኣብኣታቶም ዝተዓወቶ፣ እቲ ኣብኣታቶም ዝሰርሖ ዝነበረ ነገር ኣባኻ ክሰርሕ፣ ለይትን መዓልትን ኣብ ቤትካ ዝጓዝም፣ ለይትን መዓልትን ኣብ ህይወትካ ዝጓዝም፣ ለይትን መዓልትን ዝኹሕኩሓካ እንድሕር ሃልዩ፣ ሰላሊዕካዮ ክትከይድ። ኧረ ኣሜን እባኒ። እስኪ ሰላሊዕካዮ ክትከይድ በሉ። ሃለ። ብዛዕባ እዚ ብዙሕ የጽንዕ፣ ይርኢ፣ ሰርች ገብር ኣለኹ። ሓደ ኣገልጋሊ፣ ካብቶም ኣዝየ ዝፈትዎም ዘኽብሮ ኣገልጋሊ፣ ብዛዕባ እዚ ክዛረብ ከሎ ከምዚ ኢሉ። ኣገልጋሊ እዩ፣ ፓስተር እዩ። ብዲፕሬሽን ብጣዕሚ ይሽገር ነይሩ። ኣለኹም ዶ ምሳይ? ብዲፕሬሽን ብጣዕሚ እዩ ዝጽገም ነይሩ። ብዙሕ ግዜ ይጸውም ኢሉ። ነቲ ሰርክል ክኣልዮ ኢለስ ይጸውም። ድሓር ደቀይ ክሪኣኒ ጀሚረን። ደቀይ ክሪኣኒ ምስ ጀመራ፣ ክጸውም ከለኹ፣ ክጸሊ ከለኹ ከዓስ ይገድድ እዩ። ኣክንዲ ዝሕሸንስ እንታይ ይኸውን? ይገድድ። ድሓር ደቀይ እንታይ ክብላኒ ጀሚረን? ዳዲ፣ ክትጸውም ከለኻ ስለ ዝገድድሲ፣ እቲ ጾም እንታይ ግበሮ ኢኻ? ስፔረር እቲ ጾም ክደፎ ይገደካ ኣሎ። ሕፍረት እዩ ኢሉ። ደቅኻ ከምኡ ክብልኻ ሓቀይ ምሽ? ድሓር ሓደ መዓልቲ ግና ቃል ኣምላኽ እንዳንበብኩ ከለኹ ሲ ኣብ ኢሳይያስ መንፈስካ ስፒሪት ኦፍ ሄቪነስ ትብልሲ ምግላጽ ሂብኒ ጎይታ ኢሉ። ናይ ዲፕሬሽን መንፈስ ከም ዝኾነ፣ ኩነታት ከም ዘይኮነ፣ ልክዕ መንፈስ ቅዱስ ምስ ኣርኣየኒ፣ እቲ መንፈስ እቲ ድማ ኣብ ኣቦይ ዘ ሴም ዓይነት ዕዮ ይዓይ ነይሩ። ዘመን ህይወቱ ብምሉእስ ኣቦይሲ በቃ ኣብ ዲፕሬሽን የሕሊፍዎ። ብብዙሕ ነገራት ሳክሰስ ዝገበረ ሰብ እዩ ነይሩ፣ ግን እቲ መንፈስ ኣብ ልዕሊኡ ይገዝእ ነይሩ። ልክዕ እታ መዓልቲ እቲኣ ረሊፍ ረኺበ ኢሉ። ውግኤይ ምስ መን ምዃኑ ምስ ፈለጥኩሲ እንታይ ረኺበ ሽዑ? ረሊፍ ረኺበ ኢሉ። ደን ቀሊል እዩ ነይሩ። ነንበሳ ከም ማሕስእ ምስልላዕ ዝኽእል ድማ መንፈስ እግዚኣብሔር ተቐቢልካ ኣምላኽ ዝተመስገነ ይኹን። ሳላ ናይ ደም ናይቲ ገንሸልን ሳላ ቃል ምስክርነቶም ሰዓርዎ ስለ ዝብል ስዒረዮ፣ ካብ ዲፕሬሽን ነፃ ወፅየ ኢሉ። ኧረ ኣሜን እባኒ። ሕጂ እንታይ ኢና ንብል ዘለና? እቲ ምምላእ መንፈስ ንዓይ ንዓኻትኩም ኣማራፂ ኣይኮነን። ናይ ህይወት ኣማራፂ ኣይኮነን። ክንሓልፎ ዘይንኽእል፣ ክንሰግሮ ዘይንኽእል ናይ ህይወትና ቀዳምነት እዩ። ኧረ ኣሜን እባኒ። እስኪ ምምላእ መንፈስ ቅዱስ በልዎ። ክትሰግሮ ዘይብልካ ቀዳማይ ናይ ህይወትካ ግበሮ። ኧረ ኣሜን እባኒ። ምኽንያቱ እንታይ ዲና ኮይንና መሲልኩም? እቲ ጽቡቕ ኣብቲ ሙቭመንት ፔንቴኮስታል ክመጽእ ከሎ ነቲ ናይ መንፈስ ቅዱስ ውህበት ብብዙሕ ሓይሊ ጎይታ ተጠቂሙሉ እዩ። ምስኡ ኸዓ ጽቡቕ ዘይኮነ ኣተሓሕዛ ስለ ዝነበረ ብዙሕ ሰብ ንናይ መንፈስ ቅዱስ ነገር እንታይ ይገብር እዩ? በቃ ብዙሕ ክኣቱ ይደልን እዩ። ናብኡ ገጹ ክኣቱ ይደልን እዩ። ብዲስታንስ እዩ ክቐርብ ዝደሊ። ኖ፣ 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 ኖ። መንፈስ ይምላእካ በልዎ። ጸሎተይ ሎም መዓልቲ ንዓይ ዋላ ንዓኻትኩም መንፈስ ቅዱስ ክመልኣና። ትንቢት ድዩ ከነብየና? ሰማያት ከፊቱ መንፈሳዊ ዓለም ድዩ ከርእየና? ነቲ ዘጃጅወና ዘሎ ሰላሊዕናዮ ክንሓልፍ ድዩ ዝገብረና? እግዚኣብሔር ኣምላኽ ዝተመስገነ ይኹን። ወፂና ኣብ መሳርሕትና፣ ኣብ ካልኦት ቦታትን ተኣምርትን ተኣምራትን ክንገብር ድዩ ክገብረና? ሎሚ ግን መንፈስ ይምልኣና። መንፈስ ቅዱስ ክመልኣና እንታይ ኢና ክንገብር ዘለና? ሲምፕል። መንፈስ ቅዱስ ንኣመንቲ ዝተዋህበ ተስፋ እዩ። መንፈስ ቅዱስ ናይ ኣማኒ ተስፋ እዩ። ኧረ ኣሜን እባኒ። እስኪ ተስፋኻ እዩ በሉ። ሃሌሉያ። ነ፣ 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 መንፈስ ቅዱስ ናይ መን ተስፋ እዩ? ንኣማኒ ዝተዋህበ ተስፋ እዩ። ከም ምንታይ ጌርኩም ሕሰብዎ መሲልኩም? ኣዴኹም ምግቢ ከሺና፣ በብዓይነቱ ሰለስተ ዓይነት ምግቢ ከሺናሲ ኣብ ፍርጅ እቲሃልካ፣ ከይደ ኣለኹ እሞ ኣውፂእኻ ውዒኻ ብላዕ ተኢላትካሲ ኣብቲ ገዛ እንታይ ኣሎ ማለት እዩ? ምግቢ ኣሎ። ካብቲ ፍርጅ ኣውፂእኻ ጥራይ ኢኻ እንታይ ክትገብር ዘለካ? ክትበልዕ ዘለካ። ኧረ ኣሜን እባኒ። ንዓኺ፣ ንዓኻ፣ ንዓይ ዝተዋህበ ተስፋና እዩ። ኧረ ኣሜን እባኒ። እስኪ ተስፋ እዩ በሉ። ሃሌሉያ። ስለዚ ሓደ ማለት ከቢድ ዓብዪ ነገር ኣይኮነን። ንኣማኒ ዝተዋህበ ተስፋ እዩ። ተስፋ ከዓ ብእምነት እዩ ዝውረስ። ኧረ ኣሜን እባኒ። ካልእ ነገር ኣይኮነን ዝብለና። ንሰብ ገላትያ ከምኡ ኢልዎም፣ ብሕጊ ዲኹም መንፈስ ቅዱስ ዝተመልኣኩም ወይስ ብእምነት ኢኹም ተመሊእኩም? ብእምነት ኢኻ ትምላእ። ኣሜን ዶኒ? ኧረ ኣሜን እባኒ። ካልእ ወንጌል ኢኹም ሎም መዓልቲ። ክብሪ ንጎይታ ይኹን። ንኣማኒ ዝተዋህበ ተስፋ ብእምነት ዝውረስ። ክልተ ኣገደስቲ ነገራት ኣሎ ኣብ ድሕሪአን ክንገብረን ዘለና። ዝጸምአ ጥራይ ክሰቲ ዝኽእል። መንፈስ ቅዱስ ኣመንጊጉ ኣገዲዱ ኣይህበካን እዩ። ጭዋ እዩ። መንፈስ ቅዱስ ጭዋ እዩ እስከ በሉ። ከም መንፈስ ቅዱስ ጭዋን ሰንሲቲቭን የለን። That's why ከም ርግቢት ተመሲሉ። Very sensitive እዩ። ስለዚ መንፈስ ቅዱስ ከምዚ ስለ ዝኾነ ናይ ህይወትና ጽምኣት ብጣዕሚ ኣገዳሲ እዩ። ስለዚ ብዙሕ ነገር ንጸምእ ኢና፣ ብዙሕ ነገር ንደሊ ኢና፣ ብዙሕ ነገር ንጽበ ኢና፣ ብዙሕ ነገር ሃረር ንብል ኢና። ጎይታ ግን ሕጂ ዝደልየና ዘሎ ክንሰቲ። ኧረ ኣሜን ባኒ። መንፈስ እንታይ ክንገብር? ክንሰቲ። መንፈስ ቅዱስ ክመልኣና፣ ንመንፈስ ቅዱስ ክንጸሞ። ክብሪ ንጎይታ ይኹን። እታ ናይ መወዳእታ very important ነገር ከኣ መንፈስ ቅዱስ ክንእዘዞ ክንውስን። He know our motive። መንፈስ ቅዱስ ንምንታይ ንደልዮ ከም ዘለና መንፈስ ቅዱስ ይፈልጥ እዩ። ኣለኹም ዶ ምሳይ? ብጣዕሚ፣ ብጣዕሚ ማለት ናይ ልቢ ንጽህናን ናይ ልቢ ቅንዕናን ዘድልዮ ነገር እዩ። ስምዖን እቲ ጠንቋሊ እንታይ ድዩ ገይሩ? ፖፑላር ስለ ዝነበረ፣ ብጥንቁልና ኣዝዩ ዝፍለጥ ሰብ ስለ ዝነበረ፣ በቃ ኣብ ቤት ኣምላኽ ከኣ መጺኦም ሰባት መንፈስ ቅዱስ ተመሊኦም ካብቲ ንሱ ዝገብሮ ዝነበረ ነገራት ንላዕሊ ክገብሩ ምስ ረኣየ፣ በቃ፣ ፊልድ ክልውጥ ደልዩ። መንፈስ ቅዱስ ተቐቢሉሲ እቲ ፖፑላሪቲ ናቱ ክሕልዎ ደልዩ። እሞ መጺኡ ገንዘብ ክህበኩም እሞ ኣነ ኸኣ እዚ ትገብርዎ ዘለኹም እንታይ ክገብር እዩ? ጴጥሮስ ኢልዎ፣ ልብኻ ክፍኣት መሊኡ ኣሎ። መንፈስ ቅዱስ ምድላይ ጽቡቕ እኳ ተኾነ፣ ግን እቲ ኣብ ውሽጥኻ ዘሎ ክፍኣት፣ ዓመጽ፣ ሕማቕ እዩ። ወርቅኻን ብሩርካን ንዓኻ ይኹን። ሕጂ መንፈስ ቅዱስ እቲ ዝዓበየ ነገር ኣብ ህይወትና ክመጽእ ዘለዎስ ንኽንእዘዞ እዩ። ንኽንእዘዞ ጥራይ። ንዑ ብምእዛዝሲ መዓይቲ ኣምላኽ፣ ኣምባሳደራት ኣምላኽ ክንከውን ኣብዚ ምድሪ እዚ። ስራሕ ኣምላኽ ክንሰርሕ ምእንቲ። ባይ ዘ ወይ፣ ቅድሚ ሕጂ እውን ከምኡ ኢለ ኣለኹ። ትምህርቲ መጽሓፍ ቅዱስ ምምሃር ጽቡቕ እዩ። ከም የሱስ ክርስቶስ ዝበለ መምህር የለን። ናይ 3 ዓመት ቲዮሎጂ ትምህርቲ ምስ መሃሮም ንሃዋርያት፣ መንፈሳዊ ነገር ምስ ኣዕጠቖም፣ ክኸይድ ከሎ ካብዚ ምድሪ እዚ ግን እንታይ ኢልዎም? ንስራሕ ኣይትበገሱ ኢኹም። ሓንሳብ ጽንሑ። ትምህርቲ ተማሂርኩም ኣለኹም። ትምህርቲ ብዘይ ሓይሊ ግን ኣይሰርሕን እዩ። ስለዚ ሓይሊ እንታይ ክትገብሩ ኣለኩም? ክትቅበሉ ኣለኩም። እቲ ሓይሊ ምስ መጸ፣ እቲ ሓይሊ ምስ ተቐበልኩም፣ ሽዑ እንታይ ትኾኑ? ንስራሕ ትወጹ። ክብሪ ንጎይታ ይኹን። መሰለይ እዩ ንዓይ፣ ተስፋይ እዩ። You don't have to do anything. ውሉድ ስለ ዝኾንካ ይግብኣካ እዩ፣ ይግብኣኪ። ኧረ ኣሜን በል። ውሉድ ብምዃንካ ጥራይሲ ይግብኣካ እዩ። ኩሉ ግዜ መንፈስ ክሰቲ፣ ኩሉ ግዜ መንፈስ ክትምላእ፣ ኩሉ ግዜ ብመንፈስ ቅዱስ ውሽጥኻ ተመሊኡ ብሓይሉ ክትምላእ። ብእምነት ጨብጦ። ክትጸምእ ኣለካ፣ ሃረር ክትብሎ፣ ንኽትእዘዞ ክትውስን ኣለካ። ኣሜን ዶኒ? ክንጽሊ ኢና። ቅድሚ ምጽላይና ብዛዕባ ፈውሲ ኸኣ ንእሽተይ ክዛረብ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ፈውሲ ናተይ እስከ በሉ። Bless you. ክብሪ ንጎይታ ይኹን። ኣርባዕተ ኣዕኑድ ክንሕዝ ኢና ሕጂ ንፈውሲ ክንጽሊ ከለና። ነዞም ሓቅታት እዚኣቶም ሒዝና ክንጽሊ ኢና። ፈውሲ ክሌም ክንገብር ከለና ኣብዞም ኣርባዕተ ዝነግረኩም ዘለኹ ጥቕስታት ኣብኣታቶም ደው ኢልና ነዞም ሓቅታት እዚኣቶም ሒዝና ክንጽሊ ኢና። ኧረ ኣሜን እባኒ። ሕጂ ጥራይ ዘይኮነስ ዋላ ብዝኾነ ይኹን ክንከይድ ከለና ካልእ ሓቅታት ሒዝና እውን ኣብ ዘጸኣት ከምዚ ይብለና፣ እግዚኣብሔር ኣምላኽካ ተጠንቂቕካ እንተሰማዕካ፣ እቲ ኣብ ዓይኑ ቅኑዕ ዝኾነ ኸኣ እንተገበርካ፣ ንትእዛዛቱ ጽን እንተበልካ፣ ኩሉ ሕጋጋቱ ድማ እንተሓሎኻ፣ ኣነ እግዚኣብሔር ፈዋሲኻ እየ። እስኪ እግዚኣብሔር ፈዋሲ ይበሉ። ሕጂ እቲ ቀዳማይ ኣዕኑድ ናይ ፈውስና እንታይ እዩ? ኔቸር ኣምላኽ እዩ። ፈውሲ ናይ ማንም ኔቸር ኣይኮነን። እግዚኣብሔር ባዕሉ ፈዋሲ ኣምላኽ እዩ። ኧረ ኣሜን እባኒ። እስኪ ኣምላኽ ፈዋሲ ይበሉ። እግዚኣብሔር ሓደ ካብቱ ናቱ ባህርሲ ፈዋሲ እዩ። እዚ ፈዋሲ ስለ ዝኾነ፣ ንሕና ኸኣ ናብዚ ፈዋሲ ኣምላኽ መጺና ስለ ዘለና፣ ነዚ ፈዋሲ ኣምላኽ ተጸጊዕናዮን ተወኪልናዮን ስለ ዘለናሲ፣ ብዛዕባ ርእስና ይኹን ብዛዕባ ካልኦት ፈውሲ ክሌም ክንገብር ንኽእል ኢና። ኧረ ኣሜን እባኒ። እስኪ እግዚኣብሔር ፈዋሲ ይበሉ። ሃሌሉያ። እምነት ሓያል ዝኸውን መዓስ እዩ ተልኩምኒ? ኣብ ባህሪ ኣምላኽ ዝተመርኮሰ እምነት ተሊና ጥራይ። ኧረ ኢኹም፣ ናይ ኣብርሃም እምነት ሓያል እምነት ዝነበረ ብሙሉአን ኣብ ካራክተር ኣምላኽ እዩ ኣሚኑ። ኣምላኽ ንምዉት ከም ዘተንስእ፣ ነቲ ዘየሎ ከም ህልው ከም ዝገብር፣ ተስፋ ኣብ ዘይብሉ ተስፋ ከም ዝህብ፣ እግዚኣብሔር ከምዚ ምዃኑ ነቲ ካራክተር ኣምላኽ እዩ ኢምፋሳይዝ ገይሩ። ኧረ ኣሜን እባኒ። እስኪ እግዚኣብሔር ኣምላኸይ በሉ። ሃሌሉያ። ባህሪኡ ፈዋሲ እዩ። ስለዚ ኣምላኽ እዚ ባህሪኡ ባዕሉ እንታይ ስለ ዝኾነ? ፈዋሲ ስለ ዝኾነ ንፈውሲ ክንጽሊ ኢና። ኧረ ኣሜን እባኒ። ባዕሉ ኸኣ እዩ ፕሮሚስ ገይሩ። ነዚኣቶም እንታይ ዝብሎም ዘሎ? ኣብ ግዜ ሕጊ ስለ ዝነበሩ፣ ሕጊ እንድሕር ፈጺምካ፣ ሕጊ እንድሕር ጌርካ፣ ኣነ ፈዋሲኻ እየ። ብተዘዋዋሪ መገዲ ኣነ ዶክተርካ እየ ዝብሎም ዘሎ። ኧረ ኣሜን እባኒ። ኣብ ሓድሽ ኪዳን ክተሊና ኸኣ ኣብ ሕጊ ተመስረተ ኪዳን ኣይኮነን ዘለና። ኣብ ሞትን ትንሳኤን ናይ ክርስቶስ ዝተመስረተ እዩ። ኣሜን እባኒ። ብክርስቶስ እንድሕር ኣሚንካ፣ ውልድነት እንድሕር ሃሊካ፣ ናይ ክርስቶስ ቤተሰብ እንድሕር ኮንካሲ፣ እግዚኣብሔር ኣምላኽካ ፈዋሲኻ እዩ። እግዚኣብሔር ኣምላክ እንታይ እዩ? ፈዋሲኺ እዩ። ኣምላኽና ዝተመስገነ ይኹን። ስም ኣምላኽና ዝተመስገነ ይኹን። ካልኣይ፣ ፍታው፣ ፍታዊ እዩ። ጎይታ ፍታዊ እዩ። እስኪ ክፍውሰካ ፍታዊ እዩ በልዎ። ብተዘዋዋሪ መገዲ እንታይ ኢና ንብል ዘለና? ፍቓዱ እዩ፣ ፍታዊ እዩ። ሓደ ሰብኣይ ለምጻም ዝነበረሲ እንተ ትፈቱ፣ እንታይ ተትገብር? እንተ ትፈቱ፣ እንተ ትፈቱ ከተንጽሃኒ ትኽእል ኢኻ ኢሉ። የሱስ እንታይ ኢሉ መሊስሉ? ፈትየ ኣለኹ። ኧረ ፍታዊ የሱስ ይበሉ፣ ሃሌሉያ። ፈውሲ እስከ በሉ፣ ሃሌሉያ። ፈውሲ ፍታዊ የሱስ ይበሉ፣ ሃሌሉያ። ከማን፣ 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 ከማን። ናይ ማንም ሰብ ፍታው ኣይኮነን። ናይ ማንም ኣገልጋሊ ፍታው ኣይኮነን። ናይ ማንም ፍታው ኣይኮነን። ናይቲ ዝሞተልካን ዝተንስኣልካን ጎይታ ክብሪ፣ ሃሌሉያ። ናቱ ፍታዊ፣ ሃሌሉያ። ፈትየ ኣለኹ ኢሉ ኢዱ ዘርጊሐሉ፣ ሃሌሉያ። እስኪ ዝፈተወ ኢየሱስ፣ ሃሌሉያ። እስኪ ዝፈተወ ኢየሱስ ስሙ ብሩኽ ይኹን። ምሕዋይካ ዝፈቱ፣ ጥዕናኻ ዝፈቱ፣ ምልኣትካ ዝፈቱ፣ ፈውስኻ ዝፈቱ፣ ሓርነትካ ዝፈቱ፣ ምዕጣይካ ዝፈቱ ወዲ ኣምላኽ ስሙ ብሩኽ ይኹን። ፍታዉ ስለ ዝኾነ በሉ፣ ሃሌሉያ። እንታይ ስለ ዝኾነ? እዚ እንድሕር ትብዓት ዘይሂበካ ክትጽሊ፣ ካልእ ትብዓት ክበካ ኣይክእልን እዩ። ኣለኹም ዶ ምሳይ? ኣነ ንፈውሲ ዝጽልሲ የሱስ ወዲ ኣምላኽ ፍታዊ ስለ ዝኾነ እዩ። እግዚኣብሔር ኣምላኸይ ፈዋሲየይ ስለ ዝኾነ እዩ። ኧረ ኣሜን እባኒ። እቲ ኤልሻዳይ ኣምላኽ ፈዋሲ ስለ ዝኾነ፣ እቲ ዝሞተለይ ጎይታ ፈዋሲ ስለ ዝኾነ፣ ፍታዊ ድማ ስለ ዝኾነ፣ ንርእሰይ ንቤተሰበይ ኣብ ዝኸድኮ ዘበለ ብዛዕባ ፈውሲ ይጽሊ ፍታዊ ስለ ዝኾነ። ኧረ ኣሜን እባኒ። ፍታው እዩ። ክብሪ ንጎይታ ይኹን። ሻልሳይ፣ ተስፋ ኣማኒ ስለ ዝኾነ፣ ልክዕ ከምቲ ምልኣት ናይ መንፈስ ቅዱስ፣ ከምኡ ድማ ፈውሲ ናይ መን ተስፋ እዩ? እስኪ ተስፋኻ ይበሉ። ኧረ ኣሜን እባኒ። ተስፋ ኢኻ፣ ሃሌሉያ። ተስፋ እስከ በሉ፣ ሃሌሉያ። ተስፋ በሉ። ኣብ ፍሪጅ ተሰሪሑ ከም ዝተቐመጠ ክሹን ምግቢ እዩ። ኣውፂኻ እንታይ ምግባር ጥራይ እዩ? ኣውፂኻ ምብላዕ እስከ በሉ፣ ሃሌሉያ። ኣውፂኻ እንታይ ምግባር እዩ? ኣውፂኻ እንታይ ምግባር እዩ? ኣውፂኻ እንታይ ምግባር እዩ? ኧረ ኣውፂኻ እንታይ ምግባር እዩ? ኧረ ኣሜን ዶኒ። ነቶም ዝኣመኑ ዘበሉ እዚ ተኣምራት እዚ ክስዕቦም እዩ። እስኪ ዝስዕበኒ ነገር እዩ። ሃሌሉያ። ዝኣመንክ ሰብ ተሊኺ፣ እዚ ተኣምራት እዚ ከም ዝስዕበኪ። እስኪ ዝስዕበኒ ተኣምራት ኣሎ በሉ። ሃሌሉያ። እስኪ ዝስዕበኒ ተኣምራት ኣሎ በሉ። ሃሌሉያ። ኣታ ዝስዕበካ ተኣምራት ኣሎ። ኣነ ንስምዒትካም ከንቀሳቕስ ኣይኮንኩን፣ ንእምነትኩም ሓፍ ከብል እየ ዝሰብኽ ዘለኹ። ብእምነት ክትሕይሉ እየ ዝዛረብ ዘለኹ። እምነትኩም ክትስእ እየ ዝዛረብ ዘለኹ። ኧረ ኣሜን ባኒ። ተስፋ እዩ እስከ በል። ሃሌሉያ። ዝኣመንኩ ሰብ እየ እሞ ተስፋ ኣለኒ በል። ሃሌሉያ። ነቲ ዝኣመነ ሰብ ሓደ ካብ ዝተዋህቦ ተስፋ እንታይ እዩ? ኣጋንንቲ ከውፅእ ይኽእል እዩ። ኧረ ኣሜን ባኒ። ብሓድሽ ልሳን ክዛረብ ይኽእል እዩ። ኣትማን ሒዞሞ ኣይክጎድእዎን እዮም። ዝቐትል እንተሰተየ እንታይ ክኸውን እዩ? ኣይክጉድኣን እዩ። ኣእዳዉ ኣብ ሕሙማት ከንብር፣ ንሳቶም ድማ እንታይ ክገብሩ እዮም? ክሓውዩ እዮም። ሃሌሉያ። እረ እዚ ተስፋ ኣማኒ እዩ። ሃሌሉያ። ክብሪ ንጎይታ ይኹን። ገርመኩም፣ ናይ ምፍዋስ ውህበት ዘለዎም ብጣዕሚ ኢምፖርታንት እዩ። ከምዚ ንትማሊ ዝበልኩኹም ኣለኹም ዶ ምሳይ? ኣብ ቸርች ግና ኢፌክቲቭሊ ፈውሲ ክሰርሕ ዝገብሮ ውህበት ምፍዋስ ዘለዎም ሰባት ክህልዉ ስለ ዘለዎም ጥራይ ኣይኮነን። ንሳቶም ከይህልዉ ይኽእሉ እዮም። እቶም ደምሳይ መንፈስ ቅዱስ ከም ዝደለዮ ስለ ዝገብሮም ከንቀሳቕሶም ይኽእል። ሓደ ኣማኒ ግና ተስፋ ናይ ምፍዋስ ከም ዘለዎ እንድሕር ኣሚኑ፣ ማሕበር ኣብ ዝተኣከበትሉስ ፈውሲ ክህሉ ይኽእል። ኣለኹም ደምሳይ? ኧረ ኣሜን እምባኒ። ንምፍዋስ እስከ በልዎ፣ ኣማኒ ምዃን ጥራይ ዘድልየካ በልዎ። እንታይ ዘድልየካ? Come on, guys። ኣለኹም ዶ? ኣተወኩም። ፈውሲ ካባኻ ንኽወፅእ እስከ በልዎ፣ ታይትል ኣየድልየካን እዩ በሉ። You don't have to። እንታይ ጥራይ ዘድልየካ? ኣማኒ ምዃን እዩ ዘድልየካ። እስከ ኣማኒ፣ ኣነ ኣማኒ ስለ ዝኾንኩ በሉ። ክብሪ ንጎይታ ይኹን። ዝሓለፈ እዋን ኣብ ዳላስ ኣብ ሓደ ቦታ ተዓዲምና ከድና ሲ፣ ናይ ሎሚ 14 ዓመት ብቴሌኮንፈረንስ ይምህር ነይረ፣ ሃዋርያዊ ተልእኾ ዝብል። ሕጂ ሃዋርያዊ ተልእኾ ዝብል እንዳመሃርኩ ከለኹ፣ ሰሓብቲ ኣብ ሳንዲየጎ እያ ነይራ። ብዛዕባ ኣብ ተልእኾ ሲ ብምጽላይ ጎይታ ሲ ልእኸና ስለ ሕሙም ሰብ ኢድካ ኣንቢርካ። ንሳ ናብ ሆስፒታል ቋንቋ ዓረብ ድዮም ስፓኒሽ የሱስ ክርስቶስ ኣማኒት እያ። እንታይ እያ ነይራ? ኣማኒት። ከይዳ ኣብቲ ሆስፒታል ክጽልየልኩም ዶ? ኣእዳዋ ኣንቢራ ሂደት። ዝክርዮ ዶ ኢለየ። ክብሪ ንጎይታ። ሳልሳይ ዓንዲ ሒዝና ኣለና። ቀዳማይ ዓንዲ ኔቸር ኣምላኽ ስለ ዝኾነ። ኧረ ኣሜን ባኒ። እዚ ቀዳማይ ዓንድና ሒዝና ክንጽሊ ከለና እግዚኣብሔር ባህሪኡ ፈዋሲ ስለ ዝኾነ ንዓይ ይኹን ንኻልኦት ብዛዕባ ፈውሲ ክለይም ክገብር እየ። ኣሜን ዶ? ካልኣይ ከዓኒ እንታይ ኢና ኢልና? ፍታዊ ስለ ዝኾነ። ኧረ እሳ ሓፋስ እያ እሳ። እስኪ ፍታዊ እስኪ በሉ ሃለ። ፈትየ ክብለካ የሱስ፣ ፈትየ ክብለካ፣ ፈትየልካ ኣለኹ ክብለልካ። ፈትየልክ ኣለኹ ክብለካ ካብዚ ጥዕም እንታይ ኣሎ? ኧረ ኣሜን እባኒ። ስለዚ ፍታው የሱስ ስለ ዝኾነ ናይ ማንም ንሓደ ፍታው የሱስ እንኳዕ ጥራይ ኮነልካ። ስለዚ የሱስ ፍታው ስለ ዝኾነ፣ ሳልሳይ ከዓ ናይ ኣማኒ እንታይ ስለ ዝኾነ? ተስፋ ስለ ዝኾነ። ኧረ ኣሜን እባኒ። ናይ ሓደ ኣማኒ እንታይ ስለ ዝኾነ? ተስፋ ስለ ዝኾነ። ራብዓይ ናይ መወዳእታ፣ ክብሪ ንጎይታ ይኹን። ክርስቶስ ኣብ መስቀል ዝወድኦ ሓቂ ስለ ዝኾነ። ክርስቶስ ኣብ መስቀል እንታይ ዝገበሮ? ዝወድኦ ሓቂ። ኧረ ኣሜን እባኒ። የሱስ ክርስቶስ ክመውት ከሎሲ ነቲ ሓጢኣትን ናይ ሓጢኣት ሳዕቤንን ከይተረፈ ንዕኡ እንታይ ኮይኑ እዩ? መይቱ እዩ። ኣሜን ዶኒ? ንስቓይ መይቱ እዩ የሱስ በሉ እስኪ ሃሌሉያ። ንቓንዛ መይቱ እዩ ሃሌሉያ። ንሕማም መይቱ እዩ ሃሌሉያ። ኧረ ኣሜን ዶኒ? ስለዚ ካብዚ ዝዓቢ ሓቂ ከዓ የለን። ቅድሚ ሕጂ ከዓ ብዛዕባ ናይ መስቀል ሓቂ ከዓ ተዛሪብና ኢና። ኣብ መስቀል ዝተፈጸመ ዘበለ ኩሉ ዘለኣለማዊ ሓቂ እዩ። እስኪ ኣይልወጥን እዩ በሉ ሃሌሉያ። እስኪ ኣብ መስቀል ዝተፈጸመ ዘይልወጥ ሃሌሉያ፣ ዘይምለስ ዘይፈርስ ሓቂ እዩ። ኧረ ኣሜን እባን። ስለዚ ወዲእዎ ተኾይኑ ዝተወደአ ሓቂ እዩ። ዓው ኢልካ ዝተወደአ ሓቂ እዩ። እስኪ ፈውሲ እስከ በሉ ሃሌሉያ። ኣብ መስቀል ዝተወደአ ዘይልወጥ ሓቂ እዩ። ኧረ ኣሜን እባን። ፈውሲ ኣብ መስቀል ዝተወደአ እንታይ እዩ? ዘይልወጥ ሓቂ እዩ። ኧረ ኣሜን እባን። ግን ሰይጣን እንታይ ይገብር መሲልኩም? ነዚ ሓቂ እዚ ክልውጦ ኣይክእልን እዩ። ነዚ ሓቂ እዚ ክልውጦ ኣይክእልን እዩ። ክልውጦ ኣይክእልን እዩ እስከ በሉ። እንታይ ይገብር? ኣብ ቤተ ክርስቲያን ነዚ ሓቂ እዚ ከይኣምንዎ ጥርጥር ይሰድድ። ስሕተት ክኣምኑ ይገብር ንሰባት ማለት ኣለኹም ንምሳይ? ነዚ ሓቂ እዚ እንታይ ይገብሮም? ኩሉ ግዜ ሰይጣን ንእሽተይ ሓቅን ብዙሕ ሓሶትን ኣቀናቢሩ ዘስሕት መስሓት እዩ። ኣለኹም ንምሳይ? ስለዚ ሰይጣን እንታይ ይገብር? ነዚ ዝተወድአ ሓቂ ከይተኣምኖ እንታይ ይገብረካ? ዲስትራክት ይገብረካ። ኣብ ደገ ከዓ ዘለዉ ነቲ ሓቂ እቲ ከይፈልጥዎ ምእንቲ ኣእምሮኦም እንታይ ይገብሮ? የጸልምቶም። እምበር ኣይልውጦን እዩ። ብፍጹም ዓቕሚ የብሉን፣ ስልጣን የብሉን። የሱስ ንዝወድኦ ነገር ብምሉኡ ሰይጣን ክልውጦ ዓቕሚ የብሉን እብለካ ኣለኹም። ኧረ ኣሜን እባኒ። ዝተወድአ ሓቂ የስዕብ እስከ በሉ ሃሌሉያ። ስለዚ ነዚ ኣብ መስቀል ዝተወድአ ሓቂ ኪኖ ስምዒትካ ማለት እዩ። ክብሪ ንጎይታ ይኹን። ኪኖቲ ኣብ ዙርያኻ ዘሎ ማለት እዩ። ኪኖቲ ዝገጥመካ ማለት እዩ። እግዚኣብሔር ኣምላኽ እሙን እዩ ኢልካ ትኣምን። ኧረ ኣሜን እባኒ። ከምዚ ኢልካ ትዛረብ፣ ንሓጢኣት መይተ ንጽድቂ መታን ክነብር። ንሱ ንሓጢኣተይ ኣብ መስቀል ኣብ ዕንጨይቲ ጼርዎ እዩ። ብቑስሊ እየ እንታይ ዝገበርኩ? ዝሓወኹ። ኧረ ኣሜን እባኒ። ኣቬይለብል ገይርዎ እዩ። ኧረ ኣሜን እባኒ። ፈውሲ ንዓይ ኣቬይለብል እዩ በሉ። ሃሌሉያ። ፈውሲ ንዓይ ርሑቕ ኣይኮነን በሉ። ምንጋፍ ንዓይ ርሑቕ ኣይኮነን። ምልኣት መንፈስ ቅዱስ ንዓይ ርሑቕ ኣይኮነን። ኧረ ኣሜን እባኒ። እስኪ ምልኣቱ ንዓይ ርሑቕ ኣይኮነን በል። ሃሌሉያ። ምንጋፍ ንዓይ ርሑቕ ኣይኮነን በል። ፈውሲ ንዓይ ርሑቕ ኣይኮነን። ንጎይታ ክብሪ ሃብዎ ብጣቕዒት። ሃሌሉያ። ሼፖራ ላባንዲያና ናማሳ። ክንጽሊ ኢና፣ እግዚኣብሔር ይመስገን። ተሲእና ክንጽሊ ኢና።